ተመስገን፣ ተመስገን፣ የሱስ ተመስገን፣ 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 የሱስ ተመስገን፣ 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 የሱስ ተመስገን። ሃሌሉያ። ተመስገን፣ ተመስገን፣ የሱስ ተመስገን። ሃሌሉያ። ተመስገን፣ ተመስገን፣ የሱስ ተመስገን። ሃሌሉያ። ተመስገን። ተመስገን በሉ ኣሕዋተይ፣ ነመስግኖ። ተመስገን ኣምላኽና፣ ተመስገን የሱስ። ሃሌሉያ፣ ተመስገን። ኦ እግዚኣብሔር፣ ስለ ኩሉ ነገር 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 ተመስገን። ኦ ተመስገን፣ ተመስገን፣ የሱስ ተመስገን፣ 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 የሱስ ተመስገን፣ ተመስገን፣ ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። ተመስገን እግዚኣብሔር ስለ ኩሉ ነገር፣ ስለ ዝተመለሰ ሕቶትና ተመስገን፣ ስለ ዘይተመለሰ ሕቶታትና ተመስገን፣ በቲ ዘይጥዕም ተመስገን፣ ብኩሉ ነገር ተመስገን። ሃሌሉያ። ኣብ ኩሉ ነገር ተመስገን። ሃሌሉያ። ኦ ሃሌሉያ። ብኸውንን ዘይከውንን ከነማርር ዘይኮነስ፣ በቃ ሰበብ እንዳደለና፣ ናይ ትማሊ እንዳዘከርና ከነመስግን እዩ ዝግብኣና ኣሕዋተይ። ንኸነመስግን ብዙሕ ብዙሕ ተገይሩልና እዩ። ብዙሕ ተገይሩልና እዩ። ብዙሕ ብዙሕ። በቃ እግዚኣብሔር ውሬታ ክንመልሰሉ ንኽእል ሓንቲ ነገር እንተ ደኣ ኣላ ብምስጋና ጥራሕ እያ። ስለ ኩሉ ነገር ተመስገን እግዚኣብሔር። ስለቲ ዘይጠዓም ነገር፣ ስለቲ በቃ፣ ስለቲ ዘይኮነ ነገር፣ ስለቲ ዘይተመለሰ ሕቶና፣ ስለቲ በቃ ብኩሉ እግዚኣብሔር፣ ብኩሉ ንሓልፎ ዘበለ እግዚኣብሔር ተመስገን። ይግባኣካ እዩ ክትምስገን። ልዑላዊ እግዚኣብሔር። ንምንታይ እንተዘይተረድኣና፣ ነገር ግን እግዚኣብሔር ሉዓላዊ እዩ። በቃ ተመስገን፣ ተመስገን፣ ተመስገን ንብለካ ኣለና ደጊምና ደጋጊምና ኣብዚ ንግሆ እዚ። ሃሌሉያ። በኹሪ ህያብና ንዓኻ ክንህብ፣ ዕጣን ክንዓጥን መጺና ኣለና ኣምላኸ። ባህ ኢሉካ ተቐበሎ ምስጋናና፣ ባህ ኢሉካ ተቐበሎ ምስጋናና። ሃሌሉያ። ጸሎትና። ሃሌሉያ። ኦ ሃሌሉያ። እግዚኣብሔር ክምስገን ይግብኦ እዩ። ንሱ ክምስገን ይግብኦ እዩ። ስለ ዝደለና፣ ስለ ልማኖና ደይኮነስ፣ ንሱ እግዚኣብሔር ስለ ዝኾነ ጥራይ እግዚኣብሔር ብእግዚኣብሔርነቱ ክምስገን ይግብኦ እዩ። ሃሌሉያ። ምኽንያት መፍጠሪና ከነመስግኖ እዩ ፈጢርና። ሃሌሉያ። ዕላማና ኣብዚ ምድሪ እዚ ምስጋና ጥራይ ይኹን። ሃሌሉያ። ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። እግዚኣብሔር ቃል እንታይ ይብል መስለኩም ኣሕዋተይ? ሃሌሉያ። ኩሉ ነገርኩም ብስናይ ምስጋናን ጸሎትን ኣብ ቅድሚ እግዚኣብሔር ይፈለጥ እምበር ብገለ እኳ ኣይትጨነቑ እዩ ዝብል ኣሕዋተይ። ብገለ ነገር ክንጭነቕ ፍቓድ ኣምላኽ ኣይኮነን። ነገር ግን ድሌትና ዘበለ ምስ ምስጋና ጌርና ጠቕሊልና እንተ ደኣ ሂብናዮ ግን ኣሕዋተይ፣ ህይወትና ይጥዕም። ይጥዕመና ንዓና፣ በቃ ሰላም ንኸውን። ድቃስና ይጥዕም፣ ምእታውና ምውጻእና ይባረኽ፣ ምስ ሰባት ዘለና ርክብ ይዕረ። ሃሌሉያ። እንተ ደኣ ብዝኾነን ዘይኮነን ንጭነቕ እንተ ደኣ ኮይንና ግን ምስጋና ካባና ክወጽእ ኣይክእልን እዩ። ኣይክእልን እዩ ካብ ኣፍና ምስጋና ክወጽእ። እንተ ዘይዓሪፉ ሰብ ከመስግን ኣይክእልን እዩ። ሃሌሉያ። ኣብቲ ማሕደሩ ባህ ኢልና ዓሪፍና ነመስግኖ። ሃሌሉያ። ካብ ነገርና ወጺና፣ ካብ ኩነታትና ወጺና፣ ካብ ስምዒታትና ወጺና። ሃሌሉያ። ኦ ሃሌሉያ። ስምዒታትና ብዙሕ ነገር ክነግረና ክእል እዩ። ሃሌሉያ። ምኽንያቱ ሰብ ብስምዒቱ ስለ ብዙሕ ግዜ ስለ ዝዝወር። ሃሌሉያ። ነገር ግን ስምዒትና ምንም ኣይጠቕመናን እዩ። ስምዒትና ኣብ ንእግዚኣብሔር ተግዚእናዮ ግን ጥዑም ይኸውን ህይወትና፣ ምስጋና ይወጽእ ካብ ኣፍና። ሃሌሉያ። ኦ ሃሌሉያ። ብዘየገድስ ብምንታይ ንሓልፍ፣ ብዘየገድስ እንታይ ንኾን ኣለና፣ ብዘየገድስ ኣብ ከባቢና እንታይ ኣሎ፣ ብዘየገድስ ቤትና እንታይ ኣሎ፣ ብዘየገድስ እንታይ ይኸውን ኣሎ፣ I don't know። እግዚኣብሔር ግን ክምስገን ይግብኦ እዩ ኣሕዋተይ። እግዚኣብሔር ነመስግኖ፣ ነመስግኖ። ካባይ ካብ ርእሰይ ጀሚርና፣ ሃሌሉያ። ንርእሰይ እንዳቋጸርኩ እየ ዝጽሊ ዘለኹ ኣሕዋተይ። ከነመስግን ይግብኣና እዩ። ብንእሽተይ ሰበብ እንዳደለና፣ ሃሌሉያ። ኦ ሃሌሉያ። ምኽንያቱ ርግእ ኢልና እንተ ደኣ ሓሲብና እግዚኣብሔር ከነመስግኖ ዘለና መዓት፣ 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 መዓት በቃ። ካብ ንሪኦን ዘይንሪኦን እንዳሰወረ፣ ካብ ብዙሕ ፈተናታት እንዳሳገረ፣ በቃ ብሓዊ ምስ ንሓልፍ ከየነደድና፣ በቃ ብማያት ከየስጠመና፣ ሃሌሉያ። እቲ ረግረግ ጸብሪ ከይወሓጠና፣ ሃሌሉያ። እነሆ ክሳብ ሕጂ ኣለና ኣሕዋተይ። እዚ እውን ካብ ኣምላኽ እዩ፣ ሃሌሉያ። ሎሚ ምህላውና ባዕሉ ተኣምር እዩ፣ ሃሌሉያ። ሎሚ ምህላውና ብሰላም ምትንሳእና ካብ መደቀሲና ባዕሉ ተኣምር እዩ። ሎሚ እንዳተጸበይዋ ብዙሓት ሰባት ደይረኸብዋ ብዙሓት እዮም፣ ብዙሓት እዮም ኣብዚ ምድሪ እዚ። እዛ ሰዓት እዚኣ እንዳደለይዋ ዘይረኸብዋ ብዙሓት እዮም። ኣነ ንስኹም ግን ካብ ኣምላኽ ኮይኑ ኢልና ረኺብናያስ ኣብዚ ተረኺብና ክንጽሊ ከነመስግን ንእግዚኣብሔር። ኦ ሃሌሉያ። ክንደይ ጥዑም፣ ክንደይ ሰናይ እግዚኣብሔር ብምሕረቱ እንዳሳገረ እንዳውፀአ ጸይሩ ኣብተን ዘይርብርባ ቀላጽሙ። ሃሌሉያ። ኣብዚ ብጽሔና ኣሎ ኣሕዋተይ ንጸሊ። እግዚኣብሔር እሙን ስለ ዝኾነ እዩ። ምሕረቱ ካብ ህይወት ይበልጽ እዩ። ለውሃቱ ካብ ህይወት ይበልጽ እዩ። ብምሕረቱ ተጼርና ኣለና ኣሕዋተይ። ስለ ምሕረቱ ነመስግኖ፣ ስለ ፍቕሩ፣ ስለ ለውሃቱ፣ ስለ ጸግኡ። ሃሌሉያ። ኦ እግዚኣብሔር ስለ ኩሉ ነገር ተመስገን። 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 ኦ ተመስገን፣ ተመስገን፣ ኢየሱስ ተመስገን። ሃሌሉያ። ተመስገን፣ ተመስገን፣ ኢየሱስ ተመስገን። ኦ፣ ሃሌሉያ። ቃል እግዚኣብሔር እንታይ ይብል ሲ? ኣብ መዝሙር 50 ፍቕዲ 3፣ ኣምላኽና ይመጽእ ስቕ ድማ ኣይብልን፣ ኣብ ቅድሚኡ ዝባላዕ ሓዊ ኣሎ፣ ህቦብላ ንፋስ እውን ይኸቦ። ንሱ ንህዝቢ ምእንቲ ክፈርድሲ፣ ነቶም መስዋእቲ ገይሮም ምሳይ ኪዳን ዝኣተዉ ቅዱሳነይ ኣክቡለይ ኢሉ ንሰማያት ኣብ ላዕልን ምድርን ይጽውዕ ኣሎ። ኣምላኽ ፈራዲ እዩ እሞ ሰማያት ጽድቁ ይነግሩ። ሃሌሉያ። ኣኪቡና ኣሎ ኣሕዋተይ፣ በቃ ንቅዱሳነይሲ ኣክቡለይ ኢልዎም። ሃሌሉያ። እግዚኣብሔር ድማ እንታይ ኢሉ? ኣምላኽና ይመጽእ ስቕ ድማ ኣይብልን። ሃሌሉያ። ኣምላኽና ይመጽእ ስቕ ድማ ኣይብልን ኣሕዋተይ። ኣብ ቅድሚኡ ዝባላዕ ሓዊ ኣሎ፣ ህቦብላ ንፋስ እውን ይኸቦ። ሃሌሉያ። እግዚኣብሔር ኣብ ህይወትካ መጺኡ ምንም ከይገበረ ኣይምለስን እዩ። ሃሌሉያ። ስቕ ድማ ኣይብልን እዩ። ሃሌሉያ። ኣብ ህይወትና እግዚኣብሔር እንተ ደኣ ቀዲምናዮ ስቕ ኣይብልን ኣሕዋተይ። እግዚኣብሔር ኣምላኽ እዩ። በቃ ንሱ ኣምላኽ እዩ። ንሱ ኣቦ እዩ። ሃሌሉያ። ኣብ ህይወትካ እንተ ደኣ ኢንቫይት ጌርካዮ፣ እንተ ደኣ ዓዲምካዮ ይመጽእ፣ ስቕ ድማ ኣይብልን። ሃሌሉያ። ኣብ ቅድሚኡ ዝባላዕ ሓዊ ኣሎ ኣሕዋተይ። እግዚኣብሔር ኣብ ህይወትና እንተ ደኣ በቃ ኣክሰስ ሂብናዮ፣ ፍቓድና እንተ ደኣ ሂብናዮ፣ እግዚኣብሔር ናይ ፍቓድ ኣምላኽ እዩ። ሰይጣን እዩ ብሓይሊ ኣሲሩ ዝገዝኣካ እምበር እግዚኣብሔር ፍቓድካ እዩ ዝደሊ፣ ፍቓድና እዩ ዘድልዮ። ሃሌሉያ። እግዚኣብሔር ይሰርሕ፣ ክሰርሕ እዩ ንዘለኣለም ድማ በቃ ንሱ ዘለኣለማዊ እዩ። ሃሌሉያ። ንሱ ፍቓድና እንተ ደኣ ሂብናዮ ስቕ ኣይብልን እዩ ኣሕዋተይ። ስቕ ኣይብልን እዩ እግዚኣብሔር። ስቕ ኣይብልን እዩ እግዚኣብሔር፣ ኣይኮነሉን እዩ። ሃሌሉያ። ኣብ ህይወትና ፍቓድ ንሃቦ። ሃሌሉያ። ልብና ንኽፈተሉ ንእግዚኣብሔር ክሰርሓና፣ ክልውጠና። ሃሌሉያ። እግዚኣብሔር ኣብ ህይወትና ይመጽእ እሞ ስቕ ድማ ኣይብልን እዩ። ሃሌሉያ። እስኪ ንሃቦ ልብና፣ እስኪ ፍቓድና ንሃቦ። ንዓ እቶ ኣብ ቤተይ፣ ንዓ እቶ ኣብ ልበይ። ሃሌሉያ። ዕየይ በቃ ስራሕ ከም ድሌትካ ግበር። ሃሌሉያ። ንእግዚኣብሔር ምስራሕ ዝኽልክሎ ሓደ ነገር እንተ ደኣ ኣሎ ፍቓድና ጥራሕ እዩ። እሱ ናይ ፍቓድ ኣምላኽ ስለ ዝኾነ ፍቓድካ ጥሒሱ ምንም ነገር ኣይገብረካን እግዚኣብሔር። ኦ ሃሌሉያ። እግዚኣብሔር ይመጽእ፣ ስቕ ድማ ኣይብልን ኣሕዋተይ፣ ስቕ ኣይብልን እዩ ንሱ። ሃሌሉያ። ኣብቲ ዝኸበደና ነገር፣ ኣብቲ ቁጽርጻርና ንሱ ንዓ ንበሎ፣ ንዓድሞ። ሃሌሉያ። ኣብ ህይወትና ነምጽኣዮ። እግዚኣብሔር ይመስገን። እግዚኣብሔር ይመስገን። ሃሌሉያ። ኦ እግዚኣብሔር ስለ ኩሉ ነገር ተመስገን። ሃሌሉያ። ኦ እግዚኣብሔር ስለ ኩሉ ነገር ተመስገን። እግዚኣብሔር ይመጽእ እሞ፣ ሃሌሉያ ኣሕዋተይ፣ ስቕ ድማ ኣይብልን እዩ። እግዚኣብሔር ይመስገን። እስኪ በቃ ኣብቲ ዝኸበደና ነገር፣ ኣብቲ መልሲ ዝሰኣናሉ፣ ኣብቲ ዘይተረድኣና፣ ኣብቲ ኮንፊውዝ ዝገበረና ነገር እግዚኣብሔር ክኣቱ ንፍቀደሉ። እግዚኣብሔር ክመጽእ ንፍቀደሉ። ማዕጾ ልብና ንኽፈተሉ ኣሕዋተይ። ሃሌሉያ። ሽዑ ነገር ክዕረ እዩ። ሃሌሉያ። ኣብኡ ዝባላዕ ሓዊ ኣሎ ኢሉ በቃ ነቲ ሓሰር መሰር ክበልዖ እዩ። ሃሌሉያ። ነቲ ነገርና ድማ ከጥዕዮ እዩ። ሃሌሉያ። ከፈውሰና እዩ እግዚኣብሔር ከከምቲ ዘድልየና ገይሩ። ኦ ሃሌሉያ፣ ሃሌሉያ፣ ሃሌሉያ። ሓፍተይ ኣብ ህይወትኪ ንእግዚኣብሔር ክኣቱ ተደኣ ፈቒድክሉ፣ ፍቓድኪ ተደኣ ሂብክዮ፣ ክመጽእ እዩ፣ ስቕ ድማ ኣይክብልን እዩ። ሃሌሉያ። ነገርኪ ተባላሽዩ ከሎ ስቕ ኣይክብልን እዩ። ነገርካ ተባላሽዩ ከሎ ስቕ ኣይክብልን እዩ። በቃ እግዚኣብሔር ከየዕረየ ኣይምለስን እዩ። ሃሌሉያ። ከየጥዓየካ ኣይምለስን እዩ። ከይመለሰልካ ኣይምለስን እዩ። ሃሌሉያ። ሃሌሉያ። እግዚኣብሔር ይመስገን። ሃሌሉያ። ኣነ ንስኹምን በቲ እግዚኣብሔር ዝሃበና በቃ ኣዒንትና ልቦናና ከፊቱ እዚ ፍልጠት እዚ ነዚ ክንዛረቦ በቃ ሞር ሓይሊ ሂብና፣ ትብዓት ሂብና ኣብ ቅድሚኡ ደው ክንብል። ኣሕዋተይ፣ ክንደይ ሰባት ነዚ ዘይተረድኦም ፈቐዶ ደብሪ፣ ፈቐዶ በቃ ብግብሮም ክጸድቁ ስለ ዘይተረድኦም እኳ እዩ። ጸጋ ስለ ዘይተረድኦም ደው ክብሉ ኣብ ቅድሚ እግዚኣብሔር ትብዓት የብሎምን። በቃ ኩሉ ግዜ ሓጢኣተኛታት ምዃኖም ጥራሕ እዩ ዘረድኦም ሰይጣን። ሕጊ ሓጢኣትካ እዩ ዘርእየካ፣ ጸጋ ግን ኣብ ልዕሊ ሕጊ ጠጠው የብለካ። ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ። እግዚኣብሔር ልብና ንኸፍተልካ፣ ፍቓድና ምሉእ ምሉእ ብምሉእ ንበካ ኣለና ጎይታ፣ ከተጥዕየና፣ ክትፈውሰና። ሃሌሉያ። ኣብ ማሕበርና ኣቲኻ ክትፈውስ፣ ኣብ ሕብረትና ኣቲኻ ከተጥዒ። ሃሌሉያ። ኣብ ነፍሲ ወከፍ ኣብ መዓልታዊ ህይወትና ከተጥዕዮ፣ መዓልታዊ ርክባትና ምስ ሰባት ከተጥዕዮ። ሃሌሉያ። ስለዚ ነገር እዚ ነመስግነካ ኣለና እግዚኣብሔር፣ እዚ ፍልጠት እዚ ስለ ዝሃብካና፣ ነዚ ተረዲእና እግዚኣብሔር ኣብ ቅድሜኻ ፍቓድና ክንህበካ፣ ደው ኢልና ድማ እግዚኣብሔር ክትኣቱ ናብ ልብና ስለ ዝፈቐድና እግዚኣብሔር ስለዚ ነገር እዚ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ስለዚ ሕብረትና ንጸሊ። ሃሌሉያ። ስለዚ ማሕበር እዚ ንጸሊ። ሃሌሉያ። እግዚኣብሔር ኣብ ጸጽባሕ ድማ ኣብታ ማሕበር ሰብ ይውሰኹ ነበሩ እዩ ዝብል ቃል ኣምላኽ። ኣብዚ ሕብረት እዚ እግዚኣብሔር በቃ ቦታ ጸይብና እግዚኣብሔር ተደፋፊእና ክንመጽእ፣ ቦታ ከይተሓዝ ተቐዳዲምና ክንመጽእ እግዚኣብሔር ንቬጋስ ክንወርሳ። ሃሌሉያ። ፍቕርና ክረአ። ሃሌሉያ። ሕጂ እኮ ጎይታ፣ ሃሌሉያ፣ በቃ ኣብ ካልእ ዘሎ ሕብረት እኮ በቃ ካብ ክርስትያን ወጻኢ ዘሎ ሕብረት ይሓይሽ ኮይኑ በቃ ኣኽፊእና። ሃሌሉያ። ፍቕርና ክፍለጥ ክረአ። ሃሌሉያ። ብፍቕርና ክንልለ እግዚኣብሔር ክረድኣና ንጸሊ። እግዚኣብሔር ሕብረትና በቃ ኢድ ንኢድ ተታሒዝና ክንመላለስ ጎይታ ክረድኣና ንጸሊ። ሃሌሉያ። ሃሌሉያ። ከም ሓንቲ ኣብ ሃዋርያትሲ፣ ኣብ ግብሪ ሃዋርያት እንታይ ይብል? ከም ሓንቲ ፋሚሊ ኮይኖም ይነብሩ ነበሩ እዩ ዝብል። በቃ ከም ሓንቲ ፋሚሊ። ናይ ሓደ ሽግር ሽግሩ ናይቲ ሓደ ኮይኑ በቃ ተመላሊኦም። ሃሌሉያ። ፐርፌክት ይኮኑን ነይሮም፣ ተመላሊኦም ግን ይኸዱ መላለሱ ነይሮም። ፐርፌክት ክንኮን ኣይኮናን ተጸዊዕና፣ ነገር ግን ድኻም ሓውና እንዳተረዳእና እንዳተመላላእና ክንከይድ። ሃሌሉያ። እዚ ክኸውን ኣብዚ ቸርች እዚ እሞ ሽዑ ንሰባት ድማ በቃ ሰሓብቲ ክንከውን፣ ካብቲ ፍቕርና ዝተላዕለ፣ ካብቲ ምትሕብባርና ዝተላዕለ በቃ ኣትራክት ክንገብሮም ነቶም ኣብ ጸልማት ደለዉ። ሃሌሉያ። እዚ ነገር እዚ ክኸውን ኣብ ሕብረትና ንጸሊ። ጸልዩ። እግዚኣብሔር ክረድኣና፣ እግዚኣብሔር ክረድኣና፣ ፈውሲ ክንከውን፣ ጨው ምድሪ ኮይንና ክንግለጽ። ሃሌሉያ። ኦ ሃሌሉያ። እግዚኣብሔር ሆይ ነዛ ማሕበር እዚኣ ንቤትኤል ርድኣያ። ሃሌሉያ። ክትወጽእ ክትግለጽ ከም ከዋኽብቲ ኣብ ጸልማት ክተበርህ። ሃሌሉያ። በቃ መብራህትና፣ መብራህትስ ክትሓብኦ ኣይከውንን እዩ። ሃሌሉያ። ኣብ ትሕቲ ከፈር ክኣቱ ኣይከውንን እዩ የሱስ ክርስቶስ። መብራህትና ኣብ ላዕሊ ይውጻእ፣ ኣብ ላዕሊ ይውጻእ እሞ ንብራህ። ሃሌሉያ። ኣብ ልዕሊ ጸልማት ንብራህ። ሃሌሉያ። ምብራህ ይኹነልና እዛ ቸርች እዚኣ፣ ምብራህ ይኹነልና ከም ሕብረት፣ ከም ቸርች፣ ከም ሃገር። እግዚኣብሔር በዚ ነገር እዚ ክትረድኣና፣ ንቤተ ክርስቲያን ኤርትራ ብምሉእ ብሓፈሻ ክትረድኣ ጸሊ ኣለኹ። ምርድዳእ ክኸውን፣ ምቅብባል ክኸውን። ሃሌሉያ። ሽዑ ድማ ፈውሲ ክመጽእ። ሃሌሉያ። እግዚኣብሔር ሆይ፣ እዚ ነዚ ክትገብሮ እሙንን ጻድቕን ኢኻ እሞ እግዚኣብሔር ኣብ ማእኸልና ፍቕሪ ስለ ዝተተኽለ ተመስገን። እግዚኣብሔር ብሓይሊ ስለ ንበርህ ተመስገን። ብሓይሊ ስለ ንደፍእ ተመስገን። ኦ እግዚኣብሔር፣ ኦ ሃሌሉያ፣ ሃሌሉያ። ስለ ውሉድና ድማ ኣሕዋተይ፣ ኣብ ስደት ዝፈረናዮም ውሉድና ክጠቕሙ፣ ሃሌሉያ። ንሰባት በቃ ንዕኦም ኮይኖም ንሰባት ክኾኑ፣ ሃሌሉያ። ኦ ሃሌሉያ። ኣብ ቅድሚ ምሽማምንቲ ደው ዝብሉ ደፋራት ናይ ጽድቂ ሰባት፣ ሃሌሉያ። ብጽድቂ ድፈርቱ፣ ነቲ ቅኑዕ ቅኑዕ፣ ነቲ ጌጋ ድማ ጌጋ ዝብሉ ውሉድ ክህልዉና ክንጽሊ። እግዚኣብሔር ጎይታ ክትረድኦም ንደቅና። ኣብ ትምህርቲ ብዙሕ ቻሌንጅ ኣለዎም ደቅና። በቃ መዓልታዊ እሰይ ክዕልለኒ ከሎ ወደይ ብዙሕ እየ ዝግረም። በቃ ሓይሊ ክህቦም ኣብ ትምህርቲ ኣብኡ ዘሎ ቻሌንጅ ክገጥምዎ እግዚኣብሔር ንጸሊ። ደቅና ኣብ ቤት ትምህርቲ ብዙሕ ፈተና ይገጥሞም እዩ። ሃሌሉያ። ካብቲ ዝርድኣና ንላዕሊ እዚ ነገር እዚ ጎይታ ክትረድኦም፣ መለኮታዊ ዝኾነ ምትንካፍ ኣብ ኣእምሮኦም፣ ሃሌሉያ፣ ተባዓት ክትገብሮም፣ ትብዓት ክመልኦም፣ ሃሌሉያ፣ ደፋራት፣ ሰባት ዘይፈርሑ፣ ሃሌሉያ፣ ንዓኻ ግን ዝእዘዙ፣ ንዓኻ ግን ዝፈርሑ ክኾኑ፣ ሃሌሉያ። ነቲ ኔጌቲቭ ነገር ዝመጾም ኣብ ቤት ትምህርቲ ንኽገብርዎ ዝደፋፍእዎም ክፉእ ዘበለ እቲ ናይ ጸልማት ምኽሪ ዲያብሎስ ክገብርዎ ሞር እዮም ዝደፋፍኡ፣ ሃሌሉያ፣ ዝደፍእዎም። ምኽንያቱ ሰይጣን ከምኡ እዩ ስርሑ፣ ክልክመካ ጥራሕ እዩ ድመጽእ፣ ከጥፍአካ ጥራሕ እዩ ድመጽእ። ሰይጣን ድማ ኣበይ ከም ድዕወት ፈሊጡ ኣብኦም እዩ ሞር ኢንቨስት ዝገብር ዘሎ ሓይሉ፣ ኣብቲ ኒው ጀነሬሽን፣ ኣብቲኦም ንኣሽቱ ቆልዑት። ምኽንያቱ they know፣ ፈልጡ እዮም፣ ኣበይ ከም ድዕወቱ ፈልጡ እዮም። ንሕና ድማ ሰይጣን ምንም ኣይገብርን እዩ ኣባና። ንሕና እንተ ደኣ ነቒሕና፣ ንሕና እንተ ደኣ ንደቅና ዲግዲግ ተዓጢቕና፣ ኣብ ቅድሚ እግዚኣብሔር ደው ኢልናሎም፣ ሰይጣን ምንም ክትንክፎም ኣይክእልን እዩ። ጥቕኦም ከማን ክቐርብ ኣይክእልን እዩ። ሃሌሉያ፣ ሃሌሉያ። ፍጹም ጸልኢ ፍጹም ጽልኢ ምስቲ ናይ ጸልማት ስራሕ ንተክል ኣለና። ኣብ መንጎ ደቅናን ኣብ መንጎ እቲ ናይ ሰይጣን ስራሕ ኩሉ ግብሪ ዲያብሎስ ንዕኦም ከፍርስ ዝመጽእ ሓይሊ ፍጹም ጸልኢ ንተክል ኣለና። ሃሌሉያ። ከይርድኦም ከማን በቃ ከይሰምዕዎ። ሃሌሉያ። ኦ ሃሌሉያ። ንደቅና እግዚኣብሔር ኣብዚ ሰዓት እዚ ጎይታ ንዓኻ ኣሕሊፍና ንበካ ኣለና። እዚ ነገር እዚ ኣሕዋተይ ክንድቅሰሉ የብልናን፣ ክንድቅሰሉ የብልናን። ናይ ደቅና ነገር ግዴታና እዩ። በቃ ግዲ ኮይኑና ናብ እግዚኣብሔር ስልኦም ንቕረብ። ንሕና ኢና ነናግፎም፣ ንሕና ኢና ነናግፎም፣ ንሕና ኢና ካብቲ ጸልማት መንጢልና ናብ ናይ ብርሃን ቦታ ነቐምጦም። ንሕና ንዓና ይሂብና እቲ ኣክሰስ እግዚኣብሔር፣ እሶም ድማ ከምኡ ንደቆም ክገብሩ እዮም። ሃሌሉያ። እስኪ ሞዴል ኮይና ክንሓልፍ ንደቅና። ጽቡቕ በቃ ርኢናዮም፣ ጽቡቕ ነገር፣ እቲ ናይ እግዚኣብሔር ነገር ብደንቢ ከነረድኦም፣ ብክሳብ ዝርድኦም በቃ ጊቭ ኣፕ ከይገበርና፣ ከይደኸምና። ኣሕዋተይ፣ ሃሌሉያ። ንደቅና ንጸልየሎም ከየባተኽና። ሃሌሉያ። ደቅና፣ ደቅኺ ድማ ካብ እግዚኣብሔር ዝተማሃሩ ክኾኑ እዮም፣ ጽሑፍ እዩ። ሃሌሉያ። ደቅና ካብ እግዚኣብሔር ዝተማሃሩ ክኾኑ፣ ምእታውን ምውጻኦምን ክጽብቕ፣ መወዳእትኦም ክጽብቕ፣ ንእግዚኣብሔር ዝኾኑ ካህናት፣ ነቢያት፣ መዘምራን፣ ኣገልገልቲ ክኾንዎ ንእግዚኣብሔር። ብዙሕ ግዜ ናይ ውሉድና ፌል ምግባር ናትና ፌልር እዩ፣ ናትና ድኽመት እዩ። ምኽንያቱ እግዚኣብሔር ስለ ዝኣመነና ውሉድ ሂብና፣ በቃ ሬስፖንሲቢሊቲ ወሲድና ከነሕልፎ፣ ከነዕብዮም፣ በቃ ኣብቲ ዝብጻሕ እቲ ከም ብሪጅ ኮይና ከነሳግሮም፣ ከይጥሕሉ፣ ከይሰጥሙ። እግዚኣብሔር ሓይልን ጥበብን ክበና ንጸሊ ኣሕዋተይ። ንደቅና ብጥበብ፣ ብመንፈስ፣ ብቁመት ኣብ ቅድሚ ሰብ ክዓብዩ እግዚኣብሔር ንሕና ኢና ንሕግዞም። ንሕና ኢና ከም ብሪጅ ኮይና ነሳግሮም ኣሕዋተይ። ምውላድ ምንም ኣይኮነን፣ ቀሊል እዩ። ብስርዓት ምዕባይ ግን እቲ ዝኸበደ ነገር እዩ። ዝኸበደ ነገር ደይኮነ ዋጋ ምኽፋል ይሓትት። ዋጋ ክትከፍለሎም የድልየካ። በቃ ከቢድ ኣይኮነን። ከቢድ ዝበሃል ኣብ ቅድሚ እግዚኣብሔር የለን ኣሕዋተይ። ንሕና ንኽእል ኢና፣ ዝጠቕሙ ዜጋ ከነፍሪ ንኽእል ኢና። ካህናት፣ ነቢያት፣ መዘምራን ከነዕቢ ንኽእል ኢና። ስለ ንኽእል እዩ ውሉድ ሂብና እግዚኣብሔር። ሃሌሉያ፣ ሃሌሉያ። እግዚኣብሔር ንደቅና፣ እግዚኣብሔር ኣብ ደቅና ንዓድሞ ስቕ ድማ ኣይብልን እዩ። ከምቲ ዝበሎ ኣብ ቃሉ እሙን እዩ እግዚኣብሔር። ይመጽእ፣ ኣምላኽና ይመጽእ፣ ስቕ ድማ ኣይብልን። ኣብ ቅድሚኡ ዝባላዕ ሓዊ ኣሎ፣ ህቦብላ ንፋስ እውን ይኸቦ። ሃሌሉያ። እግዚኣብሔር ኣምላኽና ይመጽእ እሞ ስቕ ኣይብልን እዩ። ካብ ደቅና እቲ ዝባላዕ ሓዊ በሊዑ ክወስድ። ሃሌሉያ። በቃ ጥዑይ ነገር ድማ ክዓቢ። ሃሌሉያ። እቲ ንቀል ነቒሉ በቃ ዝትከል ድማ ክተክል ኣብ ህይወትና። ሕጂ ንዓና እዩ በቃ እቲ ኦፖርቹኒቲ ንዓና ተዋሂብና ኣሎ። እግዚኣብሔር ይመስገን፣ ይመስገን። ሃሌሉያ። ኦ ሃሌሉያ። ናይ ደቅና ነገር እግዚኣብሔር ስለ ዝሃብናካ ተመስገን። ከምኡ ስለ ትገብረልና ድማ ተመስገን። ሃሌሉያ፣ ሃሌሉያ። እነሆ ምስ ግዜና ክንከይድ ድማ ኣሕዋተይ፣ ናይ ሃገርና ነገር ድማ እግዚኣብሔር፣ ኣቱም ንእግዚኣብሔር ተዘክርዎ ኣይትዕርፍዎ ተጻሒፉ ከም ዘሎ፣ ናይ ኤርትራ ክዝክራ ንጸሊ። ሃሌሉያ። ንምድርና ዘክራ እግዚኣብሔር። ንኤርትራ ዘክራ፣ ንኣዴታት ዘክር፣ ነቦታት ዘክር፣ ንመንእሰያት ዘክሮም፣ ንህፃናት ዘክሮም። ኦ ሃሌሉያ፣ ምድራ ይባረኽ። ሃሌሉያ። ህዝብና ብጽሓዮ፣ ህዝብና ብወንጌል ብጽሓዮ ጎይታ። ናይ ምድርና ጉዳይ ብዙሕ ግዜ ዝወሰደ ዘሐለለና እሞ ግን ኣብ ቅድሜኻ ግን ኣይንሕለልን ኢና። ሃሌሉያ። ምኽንያቱ ኣባኻ ተስፋ ኣሎ። ኣብ እግዚኣብሔር ተስፋ ኣይቁረጽን እዩ። ኣብ እግዚኣብሔር ተስፋ ኣሎ። ኢዮብ እንታይ ኢሉ? ኦም እኳ እንተተቖርጸ ተስፋ ኣለዎ ይጭብጭብ ኢሉ። ሃሌሉያ። ዝተቖርጸ እኳ እንተመሰለና ክጭብጭብ ግን ይኽእል እዩ ኣሕዋተይ። ኦም እኳ እንተተቖርጸ ይጭብጭብ እዩ። ተስፋ ኣሎ። ኣብ ምድርና ተስፋ ኣሎ። ኣብ ኤርትራ ተስፋ ኣሎ። ተስፋ ኣሎ ኣብ ኤርትራ። ተስፋ ኣሎ ኣብ ኤርትራ። ኤርትራ ንባዕላ ኮይና ንኣዕራብ ክትበጽሕ እዩ ፍቓድ ኣምላኽ። ሃሌሉያ። ንብምሉኡ ሚድል ኢስት ካብ ኤርትራ ክውንጨፍ ወንጌል። ሃሌሉያ። ንብምሉኡ እቲ ኤርያ እቲ እግዚኣብሄር በቃ ነዛ ምድሪ እዚኣ ጠምታ። ይኣክል፣ ይኣክል ማእሰርቲ፣ ይኣክል ስደት፣ ይኣክል በቃ ከርተት ኢልና ከም ህዝቢ፣ ከርተት ኢልና ከም ሃገር። ሃሌሉያ። የብቅዕ ምክርታትና። ሃሌሉያ። ዕረፍቲ ይኹን። እታ ሃገር ድማ ካብ ውግእ ዕረፈት ጽሑፍ እዩ። ሃሌሉያ። ኤርትራ ካብ ውግእ ትዕረፍ፣ ካብ ውግእን ወረ ውግእን ትዕረፍ፣ ካብ ደም ምፍሳስ ትዕረፍ። በቃ ሰላም ይኹነላ። ካብ ማእሰርቲ ትዕረፍ። ሃሌሉያ። ካብ ስደት ትዕረፍ። ሃሌሉያ። ዕረፍቲ ይኹነላ ኤርትራ፣ ዕረፍቲ ይኹነላ፣ ሰላም ይኹነላ። ሃሌሉያ። ንህዝብና በቲ ዘድልዮ ነገር እግዚኣብሄር ትርእዮ ኣለኻ ህዝብና። ሃሌሉያ። ኣሕዋተየ፣ ኣብ ኤርትራ ጥሜት ኣሎ። ኣብዚ ዋላ ተዘይተረድኣና ህዝብና ይጠሚ ኣሎ። መንእሰያትና ይጠሚ ኣለዉ። መርዑት መርዓ በቃ ደቆም ዘብልዕዎም ስኢኖም መዓልታዊ ምሳሕን ድራርን ሕቶ ትኾኖም ኣላ ኣብ ኤርትራ ኣሕዋተየ። ቤዚክ በቃ እቲ ምንባር ዝተኸልከለ ህዝቢ እዩ ኣብ ኤርትራ። ምንባር በቃ እቲ ምንባር እቲ መሰረታዊ ንኽነብር ዘድልዮ ነገር ኣብ ኤርትራ በቃ ክልኩል እዩ። እዚ ነገር እዚ ግን በቃ ኣብ ቅድሚ እግዚኣብሄር ይኽእል እዩ። እግዚኣብሄር ይኽእል እዩ ነዚ ነገር እዚ ክፍውሶ። ኦ ሃሌሉያ። እግዚኣብሄር ይኽእል እዩ። እግዚኣብሄር ኣብ ኤርትራ ይኽእል እዩ። እግዚኣብሄር ኣብ ምድርና ይኽእል እዩ። ኢድ እግዚኣብሄር ንምፍዋስ ንምዕራፍ ሓጻር ኣይኮነትን። እግዚኣብሄር እግዚኣብሄር እዩ፣ ከም ሰብ ኣይኮነን። ኣብ ኢድ ሰብ ስለ ማለት ኣብ ኢድ ሰብ ክትወድቕ ከለኻ ትፈልጥዎ ኢኹም። ሰብ ተዝኽእል ነይሩ ነዚ ኦክስጅን ብሰላም ነስተንፍሶ ከማን ምኸልከለና ነይሩ። እግዚኣብሄር ይመስገን ግን ከምኡ ይገበሮን እግዚኣብሄር ኣብ ኢዱ ገይርዎ። ኦ ሃሌሉያ። ንምድርና ዘክራ እግዚኣብሄር፣ ዘክረና፣ ዕርፈና፣ ከም ህዝቢ ዕርፈና። ሃሌሉያ፣ ሃሌሉያ። ኦ እግዚኣብሄር ስለ ኩሉ ነገር ተመስገን። ኦ እግዚኣብሄር ስለ ኩሉ ነገር ይመስገን። ሃሌሉያ። እሱ ይኽእል እዩ። ሃሌሉያ። እግዚኣብሄር ይኽእል እዩ። ኦ እግዚኣብሄር ስለ ኩሉ ነገር ተመስገን። ኦ እግዚኣብሄር ስለ ኩሉ ነገር ተመስገን፣ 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 ተመስገን ኢየሱስ ተመስገን፣ ተመስገን፣ ተመስገን። ሃሌሉያ። እግዚኣብሄር ስለ ኩሉ ነገር ነመስግነካ ኣለና። ስለዚ ናይ ጸሎት ዝነበረና ግዜ ተመስገን። ስለ ኩሉ ነገር ተመስገን። ስለ ሕቶና ዝመለስካዮ ተመስገን። ኩሉ ዝጸለናዮ ዘበለ ኣብ ቅድሜኻ ከም ዝኾነ ኣሚንና ነመስግነካ ኣለና። ግዜናን መዓልታትናን ንስኻ ተረከቦ። ዝተረፈ ግዜና ንስኻ ክበረሉ። ብመዝሙር ብኣምልኾ ንስኻ ክበር ኣብዚ ቦታ እዚ። ንስኻ ገኒንካ ተረአ። ብኹሉ ነገር ንስኻ ተረአ። ንስኻ ክበር። ንስኻ ኩሉ ነገር ክብሪ ምስጋና ውሰዶ። ብሽም የሱስ ክርስቶስ ስም። ኣሜን። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ዝቐብጸንስ ዋጋ ዝኸፍል፣ ካብ ዝድርብየንስ ዋጋ ዝኸፍል፣ ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ።